Everybody, salam dikhum kemi kanikhum kemi tsanikhum. Welcome back to my channel. Welcome back to Here Love. Kemi kanihum حواتي كل سلام ديو. حدش تهانكم نزي فيديو زي لايك هابو تيوم ناتي فاميلي زخونكم أبزناتي يوتيوب channel كا لايك هابو مخنياتو لايك توحد لهم كل كيزي كجمرو خلهم زي فيديو لايك ندهاكم اتو متان سلس رسعوه مالتي لوم مسكز خاخركم مخنياتو كل كيزي انتاي سلز رسع مورافتي زروا سلندهب تلايك سلز رسع خب زبزلخم مالتي سلازي حدش ندحركينكم نزي فيديو كا سبسكرايب كبرو استفلالي عينت بزعبة استفلالي عينت استيز ناتي يوتيوب channel in general كأندي مدمنا قدم مجمارنا قننتاي زحاتت كناني أفتا زحالفت فيديو يلا هيري تسفيخي ديخي ولا سويقي خير كيو زلخي الكنان زلخن ازي تسفي حواتي معاري كي نقر كخن بقدام اي رسيعي نقر كخن نافتي فيديو قصرح خلقو ازي تسفي ايناي همان هير كاتت تقيمة خريقكني مالتي زي انتريين زلخن كابزيين كل تحبا تتقيمة مالتي زي انتريين زلخن سلس تحباين أنا كابزين كل تتأكيمة نمجمرة جيزي همان هيري لمشات كابز جمر لو من نمجمرة جيزي تسافي مالتي لو ما عندي ما يسل زهرة ما تجبريني اشتري كساي كوين اللمبر بالتعمي تبوني رخم تزرع خنوف تحت فيديو مالتي تجبري بالتعمي تبوني رمستسف هو مالتي سلذي إذا تسافي لو بليز كسفيا خلنا ندات عدو خيد حواتي معري بند حبشة كسفيا بليز كنقرأ كني تزري ريزن من تاين حبشة كده خم زي بالكنكا حدا بدعمي حسرات سعادو أنا بدعمي شوكين حواتي معري بدعمي شوكيني دايسكا نابنا أفريقاويان ألو أنا أفريقاويان زي سفيا جبري كندي لناني 300 أرشي لناني نخ سفياني حواتي معري مولو جبري كون كاتا سفيا زلو دايسكا أبزيا حانت لاين أبزيا حانت لاين مغنياتي جبري نو ويحيو جبري كأو حدا يكون نصبغي جبري تايدا نيشتي فوليم سلازر لخو نيشتي كأسل زغورت كفوليم سلازر لخو مسلمانير كما ساسر لي مثلا كندي لناني $309 لناني $309 نحنتنا أبدي أسلسة نخسف يعني مالتيو جسوات أنا حفتكم جن بالكستايكون كنا نمدت سعادة خيد أقول بيت عندك قط أمدت سعادة نيران حاتيتين كندي تقبل علي قليلين جسوات كندي كفيلة جسوات كندي كفيلة 7.5 قرشي جايز 7.5 قرشي سلازي بليز ناب أفريقاوان أيتخدي أفريقاوان أيتخدا بفلاي صبو تخدين كنقلن دحريلنا أخم مزيزن كمتي كافتي بورسخان مزيزة بلن تجنزو زوصر حواتي معري سلازي do not go to أفريقاوان إن حبشة كمان زي كونكوس إن أفريقاوان in general they are very too much guys سلازي ناوي تخيدا كابناتي تمهارا مالتي أوكي من الوقت كالوت كان دعيات كله خلنا تخبابي خنقن أنا أبز عدقن I was shocked كاب 309 ناب 7.5 رخيبة مالتي سلازي أبندات عادي تسفيه نسوت راح يكونن التساففيا نا أفريقاويان يفلالي قنو قنين ناوي انزو سفيو إذن بدقيق سايجيرن ينزو توالكا تنسعادو مالتي بدقيق نخل التور حقا زقلقلقا تدلقا تحتصبو تدلقا دلايكا تقبرو مالتي كل التور حمولو انتاي يقلقلقا تنسنزو سفيخا تحاتيباي أيفلت أيبل منم نقر أيفلت انكم سريانو زلخن مالتي سلازي نسوت راح يكونن قريت أنا ليان جاقري ولا قريت أيو كم زلايرس جيرا قريت أيو it's so beautiful تمالزو تانيرين زنت إلى فرنشي لخيد حواتي معري راح زد لي كان تاي حجي أوغري حجي نيشتي ماي سلازهارو مفريزي نجر كوين اللون تاي خو غوري حجي تقليلي حدريت صباح أبوست خن اللي أي مشيتوني 10 جيزين تايدا راح تتقلو له كم زي لورر مشالو غير معوغير كات تقليل كات حدر تصبق خون مالتي سلازي كتجاز عندي حرده لي خن أنا تتأكيد لن زلخو زينه كمستريو زلخن زي كواليتي ناتنا أوغري مالتيو 3 حبات نزين 3 حبات جزء لكن مالتيو كلتين شيء ولا حتين شيء كومي شيء نيري حلو ممكن قدي فيه حدا خلت مشات مغنياتو أيوة أنا سلازخونه عيني إنترناشنال بفلاي نحد نزيع كانوا كتسدد بدعم بزح جنزب سلازخونه مالي سلازي كتجازان حدا اللي خنجن 3 حبات زين 3 كتجازا لكن شعوخة كم دلله كن غير كن أبجزا خن تقمطات فرقو حانت تدليهم حانت تتقمات خالقة بقرب غير كن تتقموا ويش شفتوا قبل مسمح حاجة كن مالتي سلازي إزي جبري زلخو سكرين شيت غير كن أب واتساب سدالي واقعت فرقة تدلي خن مالتي أوكي نجيرا كنا لغتين إنفورميشن زحاتت كن مالتي سلازي حجي نفتي بروجرام نحن كيد لو ما عندي حزلكم متأذى له استنتاع ندك أنستي specifically ولا ندك تبعتي ولا دك أنستي دك تبعتي please for the love of God زيا نايلو ما عندي زربا تسألني لكم مالتي بخوم كمان بون حجة زي ما تأخذ مخنياتو نعي كتدهبلي نعي متان كتسمعوني نتزبلو زلخ الزربا متان كتدهبلو بوندو قال ملتا distraction أيام تأخذ شاي أمتير له
ክንቀድሓይና ማለት እዩ ኦኬ ሎማዓንቲ ሒዘያ መፅእ ዘለኹ ብጣዕሚ ኣገዳሲት ነገር ኣሕዋት የማዓረይ እዚ በኣይ ዝሓለፈ እዩ ማለት እዩ እሱ ኸ እንታይ እዩ ብፍፅም ተኣምር ትሰምዑን ኣለኹም ዶ ብፍፅም ነቨር ኤቨር ይብለኩም ኣለኹ ንመሓዛኹም ድዩ ንዓርክኹም ድዩ ትሰምዑን ኣለኹም ዶ ንመሓዛኹም ድዩ ንዓርክኹም ድዩ ኣወዳት ትኾንኩም ንዓርክኹም ድዩ ጓል ትኾንክ ንመሓዛኺ ድዩ ብፍፅም ተኣምር ናይ ሰብኣይክን ንስኽን ሰብኣይክን ድዩ ንስኽን ኣፍቃሪኽን ድዩ ኣብ ዓራት ትገብርዎ ነገር ብፍፅም ተኣምር ፕሊዝ ፎር ዘ ላቭ ኦፍ ጋድ ኣይትዛረቡ ቀዳማይ ነገር ነውር እንድዩ በኣና ዝሓለፈ ሕጂ እንታይ እዩ መሓዝት ደቂ ኣንስትዮ ኩሉ ግዜ ክንእከብ ከለና ዝሩብን ዘይዝሩብን ኢና ንዛረብ እዚ ከዓ ኖርማል ነገር እዩ በቲ ኖርማል ዓለም ኖርማል ነገር እዩ ሸም እውን ኣይኮነን እዩ እቲ ኖርማል ሰብ ማለት እዩ ግን በዚ ሎሚ ግዜ ግን ይብለክን ኣለኹ ብፍፅም ተኣምር ንመሓዛኺ ብዛዕባ እንታይ ከም ትገብሩ ኣብ ዓራት ምስ ሰብኣይኪ ኣይትዛረበ ሸም እዩ ማለት እዩ ሓደ ሸም እዩ ዋላ 10 ግዜ ተኣምን ያኹን ዋላ 10 ግዜ ኩሉ ነገር ዋላ ንሓፍትኻ ስድሓን ኣይትዛረባን እንዲኻ ምስ ዓርክኻ እንታይ ጌርካ ኣብ ዓራት ግን ሞስትሊ ደቂ ኣንስትዮ ነንሕድሕድና ንዛረቦ ዘረባ ደቂ ተባዕትዮ ኸማን ከምኡ ማለት እዩ ኦኬ እዚ ሕጂ እንታይ ምስለና ነታ መሓዛና ወይ ንመሓዛና በቃ ሞር ምሒር ንኣምኖም እሞ ካብ መጠኑ ዝሓለፈ ኢንፎርሜሽን ንለዋወጥ ኢና ማለት እዩ እንታይ ጌርና ከመይና ንገብር ኣብ ዓራት ከመይ ዝገብረና ሰብኣይና ሳሰበይትና ከመያ ገለ እዚ ኩሉ ማለት እዩ ኖርማል ነገር ይመስለና ኸውን ሓቀይ ግን ንክትዛረበሉ ኖርማል እዩ ሓቀይ ንሶም ከዓ እዝኖም ፀልዮም እዮም ዝሰምዑካ ሓደ ግዜ ተኣኪብካ ትዛረቡ ይጠፍአካ ትሻላሸሞ ሕጂ ኣሎን ዘየሎን ገደብ ዝሓለፈ መስመሩ ዝሓለፈ ዕላሊና ሸር ንገብር ማለት እዩ እዚ ከዓ ብፍፅም ተኣምር ማለት እዩ ብጀካ ሰብኣይናን ብጀካ ንሕናን ብጀካ ኣምላኽን ማንም ሰብ ክፈልጦ ኣየድልን እዩ ብፍፅም ተኣምር ኣየድልን ነውሪ እዩ ሕዋት ማዕሪ ነውሪ ዘይኮነ ግን ኢሉ ሒዘልኩም መፅእ ዘለኹ ሎሚ እንታይ የጋጥም ይመሲልኩም እንታይ የጋጥም እዩ እንድሕር ንሓንቲ ጓል ኣንስተይቲ ብዛዕባ ሰብኣይኪ ማለት እዩ ብፍላይ ካብ ዓራት ንፉዕ ሰብኣይኪ እንድሕር ኮይኑ ብዛዕባኡ ትነግርያ እንድሕር ኮንኪ ይብለኩ ኣለኹ እንታይ ክትገብርያ ዘለኹ መሲልኪ ብገዛእ ፍቓድኪ ብገዛእ ኢድኪ ብገዛእ ለብለብ ዝብል መልሓስኪ እንታይ ትገብር ኣለኹ መሲልኪ ንሓዳርኪ ንፋስ ትእትውሉ ኣለኺ ወይ ከዓ እናፍቕርኹም ንፋስ ትእትውሉ ኣለኺ ኢን ጀነራል ኣብ ከምዚ ዓይነት ሲትዌሽን እንታይ ይፍጠራሉ መሲልኪ ብገዛእ ፍቓድኪ ንሰብኣየይ እንታይ ድለዮ ንሕና ደቂ ሰባት እንታይ ኢና ብከምኡታት ዝተክስታይ ዝኾንና ኢና ናይ ሰብኣይ ክምፂኺ ብዛዕባ ኣብ ዓራት ትገብርዎ ንሱ እንታይ ከም ዝገብረኒ ከም ዘብለኒ እንድሕር ኢልክያ ጌስ ዋት ናብ ንሰብኣይ ከም ትምንጥለኪ ክትገብርያ ዘለኻ ሓቢብቲ ንሰብኣይ ከም ትምንጥለኪ እዚ ነውሪ እዩ ጠቕላላ ሰብኣይኪ ሕማቕ ይኹን ኣብ ዓራት ንፉዕ ይኹን ኣብ ዓራት ብፍፅም ተኣምር ነውሪ ኣይዝረበን እዩ ባዕልክ ንፋስ ተእትውልክ ነቲ ሓዳርኪ ማለት እዩ ዕላል መሲልኪ ኖርማል ዕላል መሲልኪ በቃ ኣሚነያ መሓዛይ ገለ መሊክ ትዕልያ ኣለክ ሓቀይ ዶ ግን እንታይ ክትገብርላ ዘለኻ ኣብ እሙርኣ ነዛ ሰብ እዚኣ ንሰብኣይኪ ከም ትደልዮ ምስ ሰብኣይኪ ክድቅስ ከም ዘለዋ ኢኺ ኣድቫይስ ትገብርያ ዘለኺ ስለዚ ብኸመይ ኣድቫይስ ትገብርያ ዘለኺ ኢንዳይረክት ማለት እዩ ደቂ ኣንስትዮ እንታይና ከምዝታት ክንሰምዕ ከለና ዋላ ሞግደፍ እዮ ድሓን ናይ ምድቃስ ገለገለ ግደፍ እዮ ሞ ብዛዕባ ሰብኣይኪ ንፉዕ ምዃኑ ንመሓዛኺ ኣይትንገርያ ብዛዕባ ሰብኣይኪ ሚስጥር ብፍፅም ተኣምር ኣብ ዓራት ኮነ ኢንጀነራል ላይፍ ትገብርዎ ድዩ እንታይ ዓይነት ባህሪ እዩ ዘለዎ ወይ ከመይ ዓይነት እዩ ክትገድፍዮ ዲ ክትሓስብ ዘለኺ ትፈትሕዮ ዲ ክትሓስብ ዘለኺ ብዘይገድስ ማለት እዩ ዋላ ፅቡቕ ናይ ሰብኣይኪ ንመሓዛኺ ትበሃል ብፍፅም ተኣምር ኣይትዛረቢ ኣብ ሂወትኪ ማለት እዩ ናይ ሰብኣይኪ ሚስጥር ዋላ ንኣሕዋትኪ ኣይትንገሪ ፅቡቕ ይኹን ሕማቕ ብዘይገድስ ማለት እዩ ደቂ ኣንስትዮ ብንሰምዖ ነገር ኢና ነፍቅር ኣብ ዓራት ከም ዝገብረኒ ሰብኣየ ብጣዕሚ ንፉዕ ከምዚ ይገብረለይ ፍራወር ይሂበኒ ዶ ገለ መለታት ገለተልክያ ጌስዋት ኣዋልድ ጨካናት ኢና መሓዛይ እንድያ ናይ መሓዛይ ሰብኣይ ኢሉ እንዳ ከማ ናይ ትድንግፀልክን እቲ ትነግርያ ዘለኺ ኣብ ሂወታ ስለትደልዮ እንታይ ትገብራላ ዝኸፈለት ትኽፈል ማለት እዩ ንዓኺ ብኸመይ ንሰብኣይኪ ኣባኢሳ እቲ ናትኪ ቦታ ዘለኽዮ ንሳብ ኮፍ ክትብልያ ትደሊ ማንም ጓል ማለት እዩ ሕጂ ከይትብላ ንብዚ መነጫጫታት መፂኹ ኖ ንሕናስ ከመይ ንገብር ኢና መሓዝ ገለ ፕሊዝ ስቶፕ ኢት
ድላይ ክንበላ ድላይ ክንግበራ ናትከን ህይወት እዩ ኣነ ግን I am telling you the truth እዚ ቪድዮ እዚ ሰሚዕክን ንናትከን ህይወት ፕሮቴክት ንክትገብራሉ ተተጠቀምከናሉ ፅቡቅ እዩ ንሕና ዝድሓን መሓዛ ይኣምና ይተልኪ it's okay I'm glad መሓዛ ክእመንያ ድላይ ክግበሪ we'll see together ሓቂዶ ስለዚ ብፍፅም ተኣምር ማለት እዩ ናይ ሰብኣይክን ሚስጥር ሕማቅ ኮነ ፅቡቅ ኮነ ምንም ይኹን እዩ ንመሓዛ እንትበሃል ኣይትበሃል ሓደ ቀዳማይ ነገር ሕማቅ ናይ ሰብኣይክን ድሕተ ዛሪብኪ ከይዲ ኣተባሰኩም ከም ጓል ኣንስተይቲ መንቀኛ የላን ይብለኩም ኣለኹ መንቀኛታት ኢና ንሕና ደቂ ኣንስትዮ ብጣዕሚ ኢና መንቀኛታት መንቀኛ ንኾኖ ነገር ከዓ እንታይ እዩ ንሓደ ንደልዮ ነገር እሞ ክንረኽቦ ዘይንኽእል ነገር እንድሕር ኮይኑ ሓንቲ መራፂ ዘላትና እንታይ እዩ እሞ ከዓ በብምፂኺ በቃ ፅቡቅ ናትኩም ኣብ ዓራት ትገብርዎ ድዩ ሰብኣይክ ዝገዝአልክ ድዩ ሰብኣይክ ፅቡቅ ነገር ደቂ ኣንስትዮ ናቹራሊ ቀናኣት ኢና ብጣዕሚ ኢና ቀናኣት ብጣዕሚ ኢና ሓሳድ ዋላታት ኣምኒ 100% መሓዛያ ትብልያ ቅንኢ ስለ ዘለዎ እቲ ቅንኢኡ ናብ ሕማቅ ሳዕቤን ዘምፅእ ማለት እዩ በቲ ትዛረብያ ዘለኽ እንታይ ትኸውን ኣብ ፍቅሪ ተኣቱ ነዚ ሰብኣይክ እንታይ ከም ትምነዩ ክትገብርያ ዘለኽ ብምንታይ ብገዛእ መልሓስኪ ማለት እዩ ስለዚ ሕማቅ ኮነ ፅቡቅ ኮነ ናይ ዓራት ኮነ ናይ ገለ ኮነ ስትር ኢልካ ናትካ ሪሌሽንሽፕ ተጥዒምካ ድዩ እንተሓሲምካ ድዩ ባዕልካ ክትውድኦ ባዕልካ ክትነብሩ እዩ ፅቡቅ ብፍፅም ተኣምር ናይ ሰብኣይኪ ናትክን ንፋስ ኣይትእትውሉ ንመሓዛኸ ዝነገር ክላ ቁፅሪ ይብለክ ኣለኹ ፅባሕ ንግሆም እዛ መሓዛ እዚኣ ብዛዕባ ዝኾነ ነገር ተባኢስክን ጉድክን ጉድጓድክን የተውፅኣ ንስኽ ዳ ከምዚ ዝገበርክኒ ወይ ነቲ ሰብኣይኪ ብካልእ ረኺባ ወይ ኣብ ካልእ ረኺባ ከምዚ ተሓስበልካ ትብሎ ማለት እዩ ወይ ከዓ እንታይ ትገብሮ እቲ ናይ ዓራት ኩሉ ዝርዝር ኣቢልክ ምክንያት ዘይንገር እንዲ ክትነግርያ ዘለኽ ዝርዝር ኣቢልክ ትነግርያ ከም ዝገብረን ብከም ዘቢልን ኢልካ ትነግርያ ዘለኽ መሓዛ ከዓ ሃ ሄልያ ትፅበ ዘላ ብኸመይ ባይሰ ምስ ብኸመይ በቃ ምዝ ሰብኣያ ዝድቅስ እያ ትብል ውሽጣ ብኸመይ ምዝ ሰብኣያ ዝድቅስ እያ ትብል ውሽጣ ሽዑ ኣብ ሂወትኪ ማለት እዩ ኣትያን ወፅያን ምኽኒት እያ ትረክብ ምስ ሰብኣይክ ንክትድቅስ ማለት እዩ ንዓኺ ፀሊኣትክ ይኮነን እንታይ ዳ ባዕልኺ ኢኺ ንሰብኣይኪ ዲዛየር ከም ትኸውን ምስ ሰብኣይክሲ በቃ ክድቅስ ትገብርያ ዘለኽስ ባዕልኺ ኢኺ ኢንፎርሜሽን ትብያ ዘለኽ ሰብኣይስ ንፍዕዩ ስለዚ ፈትኒ ኢኽ ትብልያ ዘለኽ ኢንዳይሬክት ማለት እዩ ስለዚ ዚቤት ኦኬ ደቂ ተባዕትዮ ከዓ ዋላ እዚ ደቂ ተባዕትዮ ጥራሕ ዋላ ኣብ ደቂ ተባዕትዮ ኣለኹም ብዛዕባ ምስ ዓርክኹም ዝገበርኩም ኣብ ዓራት ድዩ ገለ ትዛረቡ ደቂ ተባዕትዮ እውን ኣለኹም ኢኹም ዘየለኹም ማለት ኣይኮነን ኣለኹም ኢኹም ክገርመኩም ነቲ ቀደም ዓርከይ ዝነበረ ተኽሚ ትንፋስ ዕሩኽቱ መፂኦም ዝሓትኑ ነይሮም ብዙሓት ይብለኩም ኣለኹም ብኸምኡ እየ ደቂ ተባዕትዮ ብጣዕሚ ነውራማት ምዃንኩም ዝፈልጥ ኣነ ማለት እዩ ብዘይ ሓደ ነገር ሓደ ወዲ ተባዕታይ ዓርኪ ናይ ዓርክኻ ዝነበረ ወይ ዓርኪ ናይ ሰብኣይካ ዝነበረ መፂ ሓተካኒ ሓቀይ ዝኾነ ነገር ሸር ዝገብርዎ ስለ ዝነበረ መፂ ዝሓተካ ዘሎ እምበር ኣይምነየካን ብፍፅም ተኣምር ነውሪ እዩ ሓቀዶ ስለዚ እዞም ሰባት እዚኦም ግን ብኮክ ስታይ ፈሊጦም ዝፈልጥዎ ኢንፎርሜሽን ስለ ዘለዎም መፂኦም ይሓተኻ ማለት እዩ ከምዚ እንድሕር ኣጋጢምክን ኣሎ ወልፋሳት እዮም ቶም ሰብኡት ክንዕሩኽ ትኾን ማለት እዩ ሓደ ደቂ ተባዕትዮ እንታይ ገብሩ መስልክን ጀጋኖም መታ ንክበሃሉ ገለ በቃ ንፋዓት ገለ ንክበሃሉ ብፍላይ ሓንቲ ሽኮሪና ጓል እንድሕር ኮይና ገለ ዓርኮም ገለ በቃ ምሻሎ እንታይ ይገብሩ ብኣፍቲ ዓራት ወይ ገለ መለታት ገለ እታ ሰበይቶም ኣብ ምንታይ ንፍዕቲ ገለ ኩሉ ሸር ይገብሩ ደቂ ተባዕትዮ ኮይኖም ግን ፕሊዝ ባዕልኹም ኢኹም ንንፋስ ትብዎም ዘለኹም ማለት እዩ ሰበይተይ ፅብቕቲ እያ ሰበይተይ ኣብ ዓራት ንፍዕቲ እያ ስለዚ ፈትና ኢኹም ትብልዎ ዘለኹም በቲ ኮይኑ ማለት እዩ ስለዚ ብጣዕሚ ስምዒት ብጣዕሚ ከቢድ እዩ ሓያሊ ስምዒት ዲዛየር ናይ ፊዚካሊ ብጣዕሚ ከቢድ እዩ ማለት እዩ ዋላ ከይደለዩ ከምኡ ከይሓሰብዎ ከለዉ ከምኡ ከም ዝሓስቡ ኢኹም ትገብርዎም ዘለኹም ብምንታይ ብምንጋር ማለት እዩ ስለዚ ብፍላይ ከዓ ከምዚ ዓይነት ጠባይ ከምዚ ዓይነት ነገር ክንገድፎ ኣለና ነውሪ እዩ ሕጂ ኣነ እንታይ እዩ ማለት መሓዝ ኮንካ ብዙሕ ነገር ትተዓላለል ገለ ግን ብዛዕባ ካልእ ክዕልል ተኣኪብካ ብዛዕባ ካልእ ክዕልል ሕዋተይ መዓረይ ስለዚ ባዕልኹም ናብራኹም ንሓዳርኩም ንናትኩም ፍቕሪ ንፋስ ኣይትእትውሉ ብፍፅም ተኣምር
بعلهم نتم محازنكم بمنقارسي أبو أمرؤهم بك حماق نجار تفطروا لما ولا خي حسوا طعيات كله بعلهم نجيركم حماق تحسبون كتنقروهم كلهم تسمعيتهم يبرابر حواتي معري شعون تاي لو ما أنت نجير كي الله خدمة حازخ بزعبة سبأي كن نسخن تاي كم تقبروا عرف شعو بزعبة سبأي كتحل ما تحضر مالتي لك حم زنجر كيا نعاها خم قبرة إيماجينيا تقبر مسوق أنا السخم تقبر إيماجينيا تقبر شعو بلان أنتايو حلمان تايو مسبأيكي كمي غير نسبأياس نوعرات يديو كمي غير دلاي مسوي فتسمي لا تحسب سبأي ودخ ألكعهم مالتي نعركها خو انت نقرون دحركين كا بزعبا سبيتها انت من تقبرو بزعبا زخون النجر نعرات نقرون دحركين كا حلمو لو من نجير كايلغا لو من نقوه نجير كايلغا بزعبا سبيتها يزحلم وأنس كم زي أتزركب كم زي أتزرخ بامبر أنا خمزيلو كوم يوم زحلمو بتعمي يخبير كمان بتعمي يكبير حدا جنيا كم زي نجر سلازي shut your mouth shut it guys سلازي نوريو ولا بتحسيون نوريو تغللا زي نور نجري ولا ينجرني سلازي حواتي معري تتنققو نتكناتكم ريلاشنشيب عقبو هي راح افتكم كا ناتكم بروتكشن ابزي زلون زيرلن كله ناي سبات جود اندامصت كنغركم يا نمنتاي متان نختنققو نمنتاي متان كافتم تفتوهم نخيت فاتحو مالتي سلازي هي Thank you so much for listening. إذا أتمثل لو ما عندي حيزلكم زمت أخو please be careful everybody out there. سلزي انتاي نقر بفلاي أبزي حجي الساعات أبزي حجي كفلا زمن بفلاي كنت انققلو زلنا نقري أب حسابكم كتحزوهم زلكم نقر كن أقوه كل نقر محازانة تباهيلوس they don't have to know everything about you guys. It doesn't matter كم عانت سباتي ما هيوتكم تعانت بوتار لهم حد ودس بزي قدس انتي حلفا غير لكم بزي قدس ولا بهيوتي حلف لكم بزي قدس زنقر نقرالو زي نقرالو سلازي be careful. Thank you so much. صباحي رح افتكم كسافت من لسكم بسلام. باي باي.